ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። ኣብ ምምሕዳር ከባቢ ማርየት 70,000 ሜተር ኪዩብ ማይ እትሕዝ ዲጋ ትህነጽ ኣላ። ቁጠባ ኢትዮጵያ ኣብዚ ዓመት ብ6 ሚእታዊት ከም ዝዓቢ ቀዳማይ ሚኒስተር ኣብይ ኣሕመድ ገሊጹ። ቢቢሲ ንቴሌቪዥን ትግራይ ወቒሱ። ኣህጉራውያን ለገስቲ ንዝተጸገሙ የመናውያን ዝውዕል ኣስታት 1.4 ቢልዮን ዶላር ሓገዝ ክገብራ ተመባጺዐን። ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ተገሊጹ። ቁጠባ ፈረንሳ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብ11 ሚእታዊት ከንቆልቅል ከም ዝኽእል ተኣሚቱ። ዝርዝሩ ይቕጽል። ኣብ ምምሕዳር ከባቢ ማሬት ንኡስ ዞባ ናቕፋ ብ3 ሚልዮን ናቕፋ 12 ሜትሮ ጎንን 9 ሜትሮ ብራኽን ዘለዋ 70,000 ሜተር ኪዩብ ማይ እትሕዝ ዲጋ ትህነጽ ኣላ። እቲ ዕላማ ትሕተ ባይታዊ ትሕዝቶ ማይ ብምህብታም ውሕስነት ጽሩይ ዝስተ ማይ ንምውሓስን ሕርሻዊ ልምዓት ንምስፋሕን ምዃኑ ዝገለጸ ነቲ ስራሕ ዝከታተል ዘሎ ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ዓሊ ዛጊት 25 ሚእታዊት ናይቲ ስራሕ ከም እተዓመ ገሊጹ። እታ ዲጋ ተደኲናትሉ ዘላ ከባቢ ንልምዓታዊ ንጥፈታት ብሓፈሻ ልምዓት ናይቲ ከበሳ ፍረታት ድማ ብፍላይ ምቹእ ምዃኑ ብምጥቃስ ድማ ሓረስቶት መነባብሮኦም ንምቕያርን ጠለብ ዕዳጋታት ከባቢኦም ንምምላእን ቅድመ ምድላዋት ከጻፍፉ ኣዘኻኺሮም። እቲ ካብ በረኽቲ ቦታታት ሮራ ሓባብ ዝወርድ ወሓይዝ ናህሩ ንኽንክን ድበት ንምክልኻልን ዕቱብ ኣቓልቦ ተዋሂብዎ ይስርሓሉ ምህላው ዝገለጸ ኣቶ መሓመድ ዓሊ፣ እቲ ዕማም ኣብቲ ዝተወሰነሉ እዋን ንኽዛዘም ነበርቲ ናይቲ ከባቢ ንዝገብርዎ ዘለዉ ኣበርክቶ ሞጒሱ። ናብ ዜናታት ወጻኢ ክንሰግር። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ንህሉው ኩነታት እታ ሃገር ብዝምልከት ብሶኒ 8 ሰነ ንቤት ምኽሪ ተወከልቲ ህዝቢ መብርሂ ሂቦም። ንሱ ምስ ኩሉ እቲ ብሰንኪ ለበዳ ኮሮና ቫይረስ ዝተፈጥረ ዕንቅፋት ኢትዮጵያ ቁጠባዊ ዕብየት ከም ዘመዝገበት ገሊጾም። ዶክተር ኣብይ ኣብዛ ዓመት ቁጠባ ኢትዮጵያ ብ9 ሚእታዊት ንምዕባይ መደብ ተታሒዙ ምንባሩ ብምምልካት፣ ብምኽንያት ለበዳ ኮሮና ቫይረስ ግን እቲ ኣሃዝ ናብ 6 ሚእታዊት ከም ዝወርድ ኣብሪሆም። ዶክተር ኣብይ ቁጠባ ኢትዮጵያ ከም ዝዓቢ ዝገልጽ ዘሎ ብሰንኪ እቲ ተኸሲቱ ዘሎ ለበዳ ኮሮና ቫይረስ ኣብ ዓለም ልዕሊ 170 ሃገራት ቁጠባዊ ክሳራ ከጋጥመን ምዃኑ ማዕከን ገንዘብ ዓለም ማለት IMF ኣብ ዝሕብረሉ ዘሎ እዋን እዩ። ገለ ካብቶም ቁጠባ ኢትዮጵያ ከመሓይሹ ትጽቢት ተገይርሎም ዘሎ ሴክተራት ንደገ ዝግበር ሰደድን ቁጠባ ባንክን ሴቪን ምዃኑ እዩ ዝግለጽ። በዚ መሰረት ኢትዮጵያ ኣብዚ ናይ ኮሮና እዋን ኣብ ምልኣኽ ቡን፣ ዕምባባን ስጋን ዕብየት ከም ዘመዝገበት ዶክተር ኣብይ ብተወሳኺ ጠቒሱ። ብተወሳኺ ኣብ ባንክ ዝግበር ምቑጣብ ገንዘብ ብ17 ሚእታዊት ክዓቢ እንከሎ፣ ምምላስ ልቓሕ ባንክ ድማ ብ14 ሚእታዊት ዕብየት ብምርኣይ ኣብ ምምሕያሽ ቁጠባ ኢትዮጵያ ኣበርክቶ ክህልዎ ትጽቢት ይግበር። ኣብ ርእሲ እቲ ካብ ደገ ንዝኣቱ ዝነበረ ነዳዲ ዝግበር ዝነበረ ወጻኢ ብምንካዩ፣ እታ ሃገር ኣብዛ ዓመት ብርክት ዝበለ ናይ ወጻኢ ሸርፊ ከተድሕን ምዃና እዩ ዝንገር። ንምንዋሕ ምርጫ ብዝምልከት ዶክተር ኣብይ፣ ሰልፊ ብልጽግና ነቲ ምርጫ ኣብ እዋኑ ንምክያድ ተዳልዩ እኳ እንተነበረ፣ ምርጫ ቦርድ ግን እዚ ተፈጢሩ ዘሎ ለበዳ ኮሮና ቫይረስ ነቲ ምርጫ ንምክያድ ምቹእ ከም ዘይኮነ ብምርግጋጹ ከም እተናውሐ ገሊጾም። ኣብ ክልል ትግራይ መደባት ልምዓት ይደናጎ ኣሎ ተባሂሉ ንዝቐረበሉ ሕቶ ዶክተር ኣብይ፣ ሓቅነት ናይዚ ኣበሃህላ ንምርግጋጽ ንፕሮጀክት ማይ ከተማ መቐለን ካብ ወልድያ ንመቐለ ንዝዝርጋሕ መስመር ባቡር ዝተሰልዐ ባጀት ምርኣይ ኣኻሊ ጭብጢ ምዃኑ ከም ኣብነት ጠቒሶም። ንሱ ብተወሳኺ ህዝቢ ትግራይ ክቡር ህዝቢ ምዃኑ ጠቒሱ፣ እቲ ኣብ መንጎ ሰልፊ ብልጽግናን ህወሓትን ዝፍጠር ናይ ኣረኣእያ ፍልልይ ንህዝቢ ትግራይ ኣይውክልን ኢሉ። ዶክተር ኣብይ ኣብ መወዳእታ፣ መንግስቲ ሕጊ ዘርቅቕ ኣካል ንዘውፅኦም መምርሒታት ከተግብር ግዴታኡ ምዃኑ ኣገንዚቦም። ቢቢሲ ንቴሌቪዥን ትግራይ ናይ ሓሶት ጸብጻብ ብምቕራቡ ወቒሱ። ቢቢሲ ነዚ ወቐሳ ዘቕረበ ናይ ቅድም ሚኒስተር ጉዳያት ወጻኢ ኢትዮጵያ ስዩም መስፍን ንሽልማት ኖቤል ዶክተር ኣብይ ብዝምልከት ምስ ትግራይ ቲቪ ንዝገበሮ ቃለ መጠይቕ ቢቢሲ ከም ዘመሓላለፎ ገይሩ ብምቕራቡ እዩ። ስዩም መስፍን ምስ ትግራይ ቲቪ ኣብ ዘካየዶ ቃለ መጠይቕ ዶክተር ኣብይ ኣሕመድ ሽልማት ኖቤል ኣይግብኦን እዩ ክብል ተዛሪቡ ነይሩ። ቀዳማይ ሚኒስተር ፌደራላዊት መንግስቲ ኢትዮጵያ ዶክተር ኣብይ ኣሕመድ ምስ ኤርትራ ስምምዕ ሰላም ብምኽታም ኣብ ዞባ ቀርኒ ኣፍሪቃ ርግኣት ንምምጻእ ብዝገበሮ ጻዕሪ ኣብ 2019 ንሽልማት ኖቤል ምብቅዑ ዝዝከር እዩ። ኣፈ ጉባኤ ቤት ምኽሪ ፌደሬሽን ኢትዮጵያ ወይዘሮ ኬርያ ኢብራሂም ብገዛእ ፈቓዳ ስልጣና ከም ዝለቐቐት ኣፍሊጣ። ወይዘሮ ኬርያ ተወላዲት ክልል ትግራይ ኮይና፣ እቲ ኣብ መንጎ ሰልፊ ብልጽግናን ህወሓትን ኣብዚ እዋን ተፈጢሩ ዘሎ ዘይምርድዳእ ነቲ ውሳኔ ክትወስድ ደሪኽዋ ክኸውን ከም ዝኽእል ተገሚቱ ኣሎ። ብምክትል ቀዳማይ ሚኒስተር ኢትዮጵያ ኣቶ ደመቀ መኮነን ዝተመርሐ ጉጅለ ንፕሮጀክት ህዳሴ ግድብ ድሕሪ ምዕዛቡ፣ ኣብ ዝሓለፈ ዓመት ኣብቲ ፕሮጀክት ዝተዓመ ስራሕ ዘተባብዕ ምዃኑ ተገሊጹ። ድሕሪ ሓደ ወርሒ ማይ ምሓዝ ክጅምር ምዃኑ ዝገለጹ ኣካየድቲ ናይቲ ፕሮጀክት፣ ህዳሴ ግድብ ዝመጽእ ዓመት ጸዓት ከም ዘመንጩ ገሊጾም። ናብቲ ግድብ ንዝኣቱ ማይ መገዲ ንምጽራግ ድማ ብኣግራብ ዝተሸፈነ 1000 ሄክታር መሬት ናይ ምጽራግ መደብ ዝመጽእ ሰሙን ክጅመር ምዃኑ ኣፍሊጦም። ነቲ ኣብ ወረዳ ቤንሻንጉል ዝካየድ ኣግራብ ናይ ምጽራግ መደብ 25 ሚልዮን ብር ተመዲቡ ምህላው ክፍለጥ ተኻኢሉ። ኣህጉራውያን ለገስቲ ብሰንኪ ወተሃደራውን ጸጥታውን ቅልውላው ንዝተጸገሙ የመናውያን ዝውዕል ኣስታት 1.4 ቢልዮን ዶላር ሓገዝ ከም ዝገብራ ገሊጸን። ይኹን እምበር፣ እቲ ገንዘብ ውድብ ሕቡራት ሃገራት ክልግስ ጻውዒት ካብ ዝቐረበሉ መጠን ብኣስታት 1 ቢልዮን ዶላር ዝወሓደ ብምዃኑ፣ ነቲ ጸገም ንምቅላል ኣኻሊ ከም ዘይኮነ ይእመት። ሕቡራት ሃገራት ኣብዚ ዓመት እዚ ንየመናውያን ዝውዕል 2.4 ቢልዮን ዶላር ከም ዘድሊ ኣቐዲሙ ምግላጹ ይዝከር። ብሪጣንያ 201 ሚልዮን ዶላር፣ ጀርመን ድማ 140 ሚልዮን ዶላር ከም ዝሕግዛ ኣፍሊጠን ኣለዋ። በቲ ኣብ የመን ተፈጢሩ ዘሎ ቅልውላው ኣስታት 80 ሚእታዊት ካብ ህዝቢ እቲ ሃገር ተጸባይ ረድኤት ኮይኑ ከም ዘሎ ጸብጻባት ሕቡራት ሃገራት ይገልጹ። ዝሓለፈ ዓመት በቲ ቅልውላው ንዝተጸገሙ ዜጋታት ሃገር ዝውዕል 2.6 ቢልዮን ዶላር ሓገዝ ከም ዝተገብረ ይፍለጥ። ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ነቲ ዞባ ብቐረባ ዝከታተሉ ተዓዘብቲ ይገልጹ። ኣብቲ ዞባ ህልውና ሽበራውያን ጉጅለታት ኣልቃዒዳ፣ ዳዕሽ፣ ቦኮ ሓራምን ካልኦትን እናዓበየ ይመጽእ ከም ዘሎ ዝገለጹ እቶም ተዓዘብቲ፣ ንዕኦም ንምድምሳስ ዝካየድ ወተሃደራዊ ስርሒት ከም ዝዛየደ ይገልጹ። በዚ ድማ ኣብቲ ዞባ ብሓፈሻ ማሊ፣ ኒጀርን ቡርኪና ፋሶን ድማ ብፍላይ ዳርጋ መዓልታዊ ዕጥቃዊ ግጭት ከም ዝካየድ ጸብጻባት ይጠቕሱ። ኣብቲ ከባቢ ዝተኸስተ ጸጥታዊ ወጥሪ ንምህዳእ ተባሂሉ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ እዩ ዝግለጽ። ካብ 2012 ንደሓር ናብ ዞባ ምዕራብ ኣፍሪቃ፣ ብቐንዱ ድማ ናብ ማሊ ዝተላእከ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ነቲ ወጥሪ ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለ ይጥቀስ። ኣብ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ፣ ኣብዚ እዋን እዚ ብደረጃ ዓለም ዝለዓለ ጸጥታዊ ዘይምርግጋእ ካብ ዘለዎም ከባቢታት ኮይኑ ምህላዉ ተንተንቲ ይገልጹ። ጀርመን ብሰንኪ ለበዳ ኮሮና ቫይረስ ኣብ ልዕሊ ኣባል ሃገራት ኤውሮጳዊ ሕብረት ኣንቢራቶ ዝጸንሐት ናይ ምንቅስቓስ እገዳ ካብ መፋርቕ ናይዚ ወርሒ እዚ ከተልዕሎ ምዃና ገሊጻ። እቲ ስጉምቲ ካብ ኤውሮጳዊ ሕብረት ንዝወጸት ብሪጣንያ፣ ከምኡውን ኣይስላንድ፣ ኖርዌይን ስዊዘርላንድን እውን ከም ዘጠቓልል ሚኒስትሪ ጉዳያት ወጻኢ ጀርመን ኣፍሊጡ። እቲ ካብ 15 ሰነ ዝትግበር ውሳኔ፣ ኣባል ሃገራት ኤውሮጳዊ ሕብረት ብሰንኪ እቲ ሕማም ኣቋሪጸንኦ ዝጸንሓ ቁጠባዊ ንጥፈታት ንምጅማር ዘእንፍት ምዃኑ ተገሊጹ። ጀርመን ብለበዳ ኮሮና ቫይረስ ብብዝሒ ካብ ዝተለኽፋ ሃገራት ኤውሮጳ እኳ እንተኾነት፣ ብተዛማዲ ውሑድ ቁጽሪ ሞት ዝተራእየላ ምዃና ግን ይሕበር። ህንድን ኣውስትሬልያን ክልተኣዊ ወተሃደራዊ ውዕል ከቲመን። ብመሰረት እዚ ሓድሽ ስምምዕ፣ ህንድን ኣውስትሬልያን ኣብ ወተሃደራዊ መዓስከራተን ሓባራዊ ተጠቃምነት ክህልወን እዩ። ብዘይካዚ ክልቲአን ሃገራት ሓባራዊ ወተሃደራዊ ልምምድ ከካይዳ ምዃነን ኣብቲ ስምምዕ ተጠቒሱ ኣሎ። ብኻልእ ሸነኽ፣ እቲ ውዕል ናብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ህንዲ ምስ ኣሜሪካ እውን ተመሳሳሊ ወተሃደራዊ ውዕል ከም ዘለዋ ይንገር። ዒራቕን ኢራንን ኣብ ሰደድ ጸዓት ኤሌክትሪሲቲ ዘተኮረ ክልተኣዊ ስምምዕ ከቲመን። ብመሰረት እዚ ዝተበጽሐ ስምምዕ፣ ኢራን ንዒራቕ ን2 ዓመት ዝቕጽል ሰደድ ጸዓት ከተውሕስ እያ። እዚ ኣስታት 400 ሚልዮን ዶላር ዝበጽሕ ስምምዕ ኣብ መንጎ ክልቲኣተን ሃገራት ንዘሎ ቁጠባዊ ሽርክነት ዘደንፍዕ እዩ። ብመሰረት ጸብጻባት ኣስታት 40 ሚእታዊት ቀረብ ኤሌክትሪሲቲ ዒራቕ ኣብ ሰደድ ኢራን ዝምርኮስ እዩ። ብኻልእ ሸነኽ፣ ዒራቕ ኣብ ኢራን ትገብሮ ዘላ ቁጠባዊ ተመርኳስነት ከተቋርጾ ክትጽውዕ ዝጸንሐት ኣሜሪካ፣ ነቲ ሓድሽ ስምምዕ ክትቃወም ከም እትኽእል ብኣግኡ ተኣሚቱ ኣሎ። ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ዝጸንሐት ኣሜሪካ፣ ምስታ ሃገር ንዝግበር ንግዳውን ቁጠባውን ንጥፈታት ክትቃወሞ ጸኒሓ እያ። ናይ መወዳእታ ዜና ፈረንሳ። ቁጠባ ፈረንሳ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብ11 ሚእታዊት ከንቆልቁል ከም ዝኽእል ሚኒስትሪ ፋይናንስ እታ ሃገር ኣብ ዘውጽኦ መግለጺ ኣሚቱ። እቲ መጠን ምንቁልቋል ኣብታ ሃገር ኣብ ውሽጢ ዝሓለፈ ዓሰርተታት ዓመታት እቲ ዝዓበየ ምዃኑ እዩ። ይኹን እምበር፣ ነቲ ተሃስዩ ዘሎ ቁጠባ ኣብ 2021 ዳግማይ ንምብርባር ብዕቱብ ይስራሕ ከም ዘሎ ሰብ መዚ ሚኒስትሪ ፋይናንስ ፈረንሳ ኣፍሊጦም። ፈረንሳ ሓንቲ ካብተን ብለበዳ ኮሮና ቫይረስ ብኸቢድ ዝተሃስያ ሃገራት ዓለም ምዃና ይጥቀስ። ቁጠባ ዓለም ብሰንኪ እቲ ኣብ ወርሒ ታሕሳስ 2019 ዝተኸስተን ገና መግትኢ ዘይተረኽቦን ኮሮና ቫይረስ ኣብ ደረጃ ዝሕታለ ወሪዱ ከም ዘሎ ጸብጻባት የመልክቱ። እቲ ቁጠባዊ ምንቁልቋል ድሕሪ ካልኣይ ኲናት ዓለም ዝኸፍአ ምዃኑ ክኢላታት ይገልጹ። ዜና ኣብዚ ይፍጸም። ኣብ ምምሕዳር ከባቢ ማርየት 70,000 ሜተር ኪዩብ ማይ እትሕዝ ዲጋ ትህነጽ ኣላ። ቁጠባ ኢትዮጵያ ኣብዚ ዓመት ብ6 ሚእታዊት ከም ዝዓቢ ቀዳማይ ሚኒስተር ኣብይ ኣሕመድ ገሊጹ። ቢቢሲ ንቴሌቪዥን ትግራይ ወቒሱ። ኣህጉራውያን ለገስቲ ንዝተጸገሙ የመናውያን ዝውዕል ኣስታት 1.4 ቢልዮን ዶላር ሓገዝ ክገብራ ተመባጺዐን። ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ተገሊጹ። ፈረንሳ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብ11 ሚእታዊት ከንቆልቅል ከም ዝኽእል ተኣሚቱ። ዝርዝሩ ይቕጽል።